መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሰራዊት ኤርትራ መሬት ትግራይ ሒዙ ኣሎ። ኤርትራ ስምምዕ ፕሪቶርያ ስለ ዘይማእማኣ ንምፍሻሉ ኲናት ክትውልዕ ትኽእል እያ። ሓደ ወገን ህወሓት ምስ ኤርትራ ወጊኑ ኣሎ። ኤርትራ ንፋኖ ትሕግዞም ኣላ። ብድሕሪ ኤርትራ ግብጺ፣ ስዑድያ ወዘተ ኣለዋ። እቲ ሃለውለው መወዳእታ የብሉን። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሎሚ 16 መጋቢት 2025 ሰንበት ምሸት ስርዓት ህግደፍ ብመንገዲ ኤሪ ቲቪ ኣቢሉ ምህለላ ኲናት ክብል ዝሰመዮ ኣብቲ ዝኸይድ ዘሎ ሓድሽ ምዕባለታት ሃገራት ኤርትራን ኢትዮጵያን ጸቒጡ ርእይቶ ዝሃበ ሓተታ ዘርጊሑ ኣሎ። እቲ ሓተታ ኣዝዩ ሓጺር ኮይኑ፣ እቲ ብወገን ኢትዮጵያ ዝዓርግ ዘሎ ምህለላ ኲናት ንስም ኤርትራ ዝድውን ኣብ ውጹእ ሓሶታት ዝተመርኮሰ ከም ዝኾነ ድሕሪ ምግላጽ፣ ኤርትራ ኣብቲ ዞባ ምስ ኩለን ሃገራት ዝምድና ብምፍጣር ዝሓሸ ሰላም ኣብ ምድላያ ትነጥፍ እምበር ጻሕታሪት ኲናት ኣይኮነትን ዝብል ዝርዝራት ይርከብዎ። ብዘይካዚ ስርዓት ህግደፍ ኣብቲ ብናይ ኣልጀርስ ስምምዕ መሰረት ዝተነጸረ ዶባተየ ዘለኹ ክብል ብወራር ዝተታሕዞ መሬት ከም ዘየለን ንሱ እውን ዋንነቱ ናይ ኢትዮጵያ ኮይኑ ግን ከኣ ብሓይሉ ዝመንዝዖ መሬት ከም ዘየለን ገሊጹ። ስርዓት ህግደፍ ካብዚ ቀረባ እዋናት ንደሓር ነቲ ብኢትዮጵያ ሸነኽ ንኤርትራ ዝምልከት ዝወሃብ መግለጺታት ከይወዓለ ከይሓደረ ግብረ መልሲ ኣብ ምሃብ ተጸሚዱ ኣሎ። ጀነራል ጻድቃን ኣብ ቀረባ እዋን ካርታ ሃገራት ዝቕይር ኲናት ክለዓል ይኽእል እዩ ዝብል ርእይቶ ድሕሪ ምሃቡ፣ ፕረዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ብወገኑ፣ ውሑዳት ዝበሎም ኣብ መሪሕነት ዘለዉ ኣባላት ህወሓት ምስ ህግደፍ ኮይኖም ንመንግስቲ ኢትዮጵያ ንምህራም ውዲት ኣለዎም ኢሉ ድሕሪ ምኽሳሱን ካልኦት መግለጺታት ብብዝሒ ክወጹ ድሕሪ ምጅማሮምን ኣብ መንጎ እዘን ሃገራት ኲናት ከይውላዕ ተፈሪሑ ቀንዩ። ኣብዚ ናይ ሎሚ ሓተታ ህግደፍ ውዕል ፕሪቶርያ ብቐጥታ ንኢትዮጵያ ዝምልከት እምበር ጉዳዩ ከም ዘይኮነ ክሕብር ፈቲኑ ኣሎ። ውልቀ መላኺ ኢሳያስ ኣፈወርቂ ብስምምዕ ሰላም ፕሪቶርያ ሕጉስ ከም ዘይኮነን በቲ ውዕል ከም ዝተኾልፈን ኣብ ሓደ ቃለ መሕትት ተዛሪቡ ነይሩ። ክስታት ስርዓት ብልጽግና ንህግደፍ ብዙሕ እዩ። ክጠቓለል እንከሎ ግን እቲ ኣብ መንጎ እዘን ክልተ ሃገራት ዝነበረ ዲፕሎማስያዊ ዝምድና ከም ዝፈረሰ እዩ ዘረድእ። ካብዚ ዘሊሉ እውን ብወገን ኢትዮጵያ ዝለዓል ዘሎ ሕቶ ዋንነት ባሕሪ ጠንቂ ኲናት ክኸውን ተኽእሎ ከም ዘለዎ ይግለጽ። መራሒ ኣሜሪካ ዶናልድ ትራምፕ ባጀት መንግስቲ ንምጉዳልን ናይ ኣሰራርሓ ኣሳልጦ ማለት ቢሮክራሲ ንምቕናስን ብዝወስዶ ዘሎ ተበግሶ ድምፂ ኣሜሪካ ተባሂሉ ዝጽዋዕ ብመንግስቲ ዝምወል ዓብዪ ናይ ዜና መደበር ካብ ስራሕ ክሰናኸል ኮይኑ። ድሕሪ 83 ዓመታት ድምፂ ኣሜሪካ ሎሚ ንፈለማ እዋን ካብ ማዕበል ጠፊኣ ክብል ብምምሕዳር ባይደን ዝተሸሜን መዝነቱ ኣብ ምርካብ ዝነበረን ዳይሬክተር ድምፂ ኣሜሪካ ማይክል ኣብራሞዊዝ ኣብ ናይ ውልቂ ፌስቡክ ገጹ ኣስፊሩ። ዝሓለፈ ዓርቢ ንድምፂ ኣሜሪካ ዘመሓድር ኤጀንሲ ዓለም ለኸ መራኸቢታት ማለት United States Agency for Global Media ዝርከበን ሸውዓተ ኣካላት መንግስቲ ከከም ኩነታቱ ናይ ምዕጻውን ምጉዳልን ስጉምቲ ክውሰደን ምዃኑ ኣስፊሩ። ነቲ መምርሒ ስዒቡ ኣስታት 1000 ዝበጽሑ ሰራሕተኛታት ድምፂ ኣሜሪካ ቀዳም ንግሆ ስርሖም ደው ከብሉን ካብታ ሰዓት እቲኣ ኣትሒዞም ደሞዞም እናተኸፍሎም ኣብ ዕረፍቲ ክጸንሑን ዝሕብር መልእኽቲ ከም ዝተቐበሉ ሓደ ስሙ ክዕቀበሉ ዝሓተተ ሰራሕተኛ እቲ ትካል ገሊጹ። ናብ ሰራሕተኛታት ዝተላእከ ኢሜይል ንብረቶም ክሳብ ዝመልሱ ዝኾነ ምስቲ ትካል ዝተሓሓዝ ነገራት ከይጥቀሙን ተወሳኺ መምርሒ እንተደልዮም ድማ ብናይ ውልቆም ቴሌፎንን ኢሜይልን ክለኣኸሎም ምዃኑ ከም ዝተነግሮም እቲ ሰራሕተኛ ናይቲ ትካል ንጋዜጠኛታት ገሊጹ። ብባጀት መንግስቲ እትምወል ድምፂ ኣሜሪካ ጃፓን ኣብ 1942 መደበር ኣሜሪካ ድሕሪ ምድብዳባን ኣሜሪካ ድማ ብእኡ ተደፋፊኣ ናብ ካልኣይ ኲናት ዓለም ኣብ ዝኣተወትሉን እዋን እያ ተመስሪታ። ድምፂ ኣሜሪካ ንናይ ደገ ሰማዕቲ እምበር ንኣሜሪካውያን ዝዓለመ ብዙሕ መደባት ኣይጸንሓን። ተልእኾኣ እውን ኣይኮነን። ብኣስታት 47 ቋንቋታት፣ ቀንዲ ከኣ ኣብተን ናጽነት ፕረስ ትሑት ምዃኑ ዝንገረለን ሃገራት መደባታ እትፍኑ ዝነበረት ድምጺ ኣሜሪካ፣ ብቋንቋ ኣምሓርኛ ካብ 1982፣ ብቋንቋታት ትግርኛን ኦሮሞን ድማ ካብ 1997 ኣትሒዛ ስሩዕ መደባት ክትፍኑ ምጽንሓ ዝዝከር እዩ። ከም ሃገራት ጀርመን፣ እንግሊዝን ኣውስትራልያን ዝኣመሰላ ዓበይቲ ሃገራት ኣብ ካልኦት ከባቢታት ጽልዋ ንምሕዳር ዓቢ ባጀት ሰሊዐን ከም ቢቢሲን ዶቸ ቬለን ዝኣመሰላ ትካላት ዜና ብምኽፋት ስነ ሓሳበን ይብትና። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ ዕጡቓት ሑቲ የመን ወሳንን ሓያልን ተኸታታሊ መጥቃዕቲ ኣየር ከም ዘካየደት ፕረዚደንት ዶናልድ ትራምፕ ገሊጹ። እቲ ፕረዚደንት ነዚ ስጉምቲ ንምውሳድ ዝደረኸ፣ እቶም ዕጡቓት ኣብ ቀይሕ ባሕሪ ኣብ ልዕሊ ዝርከባ መራኽብ ዘካየድዎ ዘለዉ መጥቃዕቲ ዝሰዓበ ምዃኑ ጠቒሱ። ትራምፕ ኣብቲ ትሩዝ ዝተባህለ ባዕሉ ዝውንኖ ማሕበራዊ መራኸቢ፣ ሓያሎ ካብቶም ብኢራን ዝምወሉ ዕጡቓት ሑቲ ናብ ነፈርቲ ኣሜሪካ ሚሳይላት ወንጪፎም፣ ንወተሃደራትና መሻርኽትና ድማ ዕላማ ገይሮም ክብል ጽሒፉ። በቲ ቅርሰና፣ ዓመጽን ግብረ ሽበራን ተግባራቶም ከኣ ቢልዮናት ዶላራት ክሳራ፣ ህይወት ሰባት ድማ ኣብ ሓደጋ ከም ዘውደቐን ገሊጹ። ብሑቲ ዝመሓደር ሚኒስትሪ ጥዕና ከም ዝሓበሮ፣ በቲ መጥቃዕቲ ብውሕዱ 31 ሰባት ከም ዝሞቱን 101 ድማ ከም ዝቖሰሉን ገሊጹ። እቲ ብሰንኪ ኣብ ቃዛ ዝተኻየደ ኲናት እስራኤልን ሓማስን መጥቃዕቲ መራኽብ ዝጀመረ ጉጅለ፣ ነቲ ብኣሜሪካ ዝተኻየደሉ መጥቃዕቲ መልሲ ክህበሉ ምዃኑ ፈኪሩ ኣሎ። ሑቲ ኣብ ሰንዓን ኣብ ከባቢ ዶብ ስዑዲ ዓረብ ቀንዲ መደበሮም ዝኾነ ሰሜናዊ ከባቢ ሰዓዳን ሓያሎ ፍንጀራታት ከም ዘጋጠመ ሓቢሮም። ሑቲ ትማሊ ቀዳም ምሸት ኣብ ሰንዓን ሰሜናዊ ወገን ሰዓዳን ሓያሎ ደብዳባት ከም ዝተኻየደ ሓቢሩ። ሰዓዳ ኣብ ከባቢ ዶብ ስዑዲ ዓረብ እትርከብ ቀንዲ ደጀኖም እያ። እቶም ብኢራን ዝድገፉ ጉጅለ ኣንጻር እስራኤል ዝንቀሳቐሱ ኮይኖም፣ ንርእሰ ከተማ ሰንዓን ሰሜናዊ ምዕራብ የመንን ዝቆጻጸሩ እኳ እንተኾኑ፣ መንግስቶም ዓለማዊ ኣፍልጦ ኣይረኸበን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።